ሰላም፣ ከመይ ተምስዩ ዝኸበርኩም ሰማዕትና? ንሎሚ ረቡዕ 13 ሰነ ዝተዳለወ ዜና ሒዝና ቀሪብና ኣለና። ዜና ሒዘ ቀሪበ ዘለኹ ዳናይ ተስፋዝጊ። በርእስታቱ ክፍልም። ሚኒስትሪ ጥዕና ኣብ ምክልኻል ዘይተመሓላለፍቲ ሕማማት ዓውደ ዘተ ወዲቡ። ኣብ ገማግም ባሕሪ ሕርጊጎ ምግራብ ተኽሊ ሾራ ብሰፊሑ ይካየድ ኣሎ። ጸሓፊ ጉዳያት ወጻኢ ኣሜሪካ ብጉዳይ ሓውሲ ደሴት ኮርያ ንምዝታይ ደቡብ ኮርያ ኣትዩ። መቅዶንያን ግሪኽን ዝጸንሐን ናይ ስም ክርክር ክፈትሓ ተሰማሚዐን። ዝርዝራት ዜና። ሚኒስትሪ ጥዕና ኣፍልጦ መሻርኽቱ ኣብ ነባራት ዘይተመሓላለፍቲ ሕማማት ብምብራኽ ንምክልኻሎም ውሁድ ጻዕሪ ንምክያድ ዝዓለመ ዓውደ ዘተ ትማልን ሎምን ኣብ ኣዳራሽ ሃገራዊ መወከሲ ሆስፒታል ኦሮታ ኣካይዱ። ኣብ ሚኒስትሪ ጥዕና ግዝያዊ ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ኣብ ዘስምዖ መኽፈቲ ቃል፣ ነባራት ዘይተመሓላለፍቲ ሕማማት ማለት ጸቕጢ ደምን ወቕዒ ልብን፣ መንሽሮ፣ ኣዝማን ሽኮርያን ጥዕናዊ ስግኣት ዓለምና ካብ ዝኾኑ ነዊሕ ከም ዘቑጸሩ ጠቒሱ፣ እቲ ተበግሶ ንምክልኻሎምን ሳዕቤናቶም ንምንካይን እትሰርሕ ሃገራዊት ኮሚተ ንምቋም ከም ዝኾነ ገሊጹ። ኣብቲ ኣጋጣሚ ጠንቅታት፣ ምልክታት፣ ሳዕቤናትን ባህርያትን ናይዞም ሕማማት ዘብርህ መግለጺታት ብክኢላታት ቀሪቡ። እቶም ኣብ ሃገራዊ መወከሲ ሆስፒታል ኦሮታ ዝነጥፉ ክኢላታት ኣብ ዝሃብዎ መግለጺ፣ እዞም ሕማማት እዚኣቶም ዕለታዊ ብእነዘውትሮም ንጥፈታት፣ ኣመጋግባን ወልፍታትን ዝጅምሩን ብዘገምታ ዝምዕብሉን ዘይተመጣጠነን ውሕስነቱ ዘይተረጋገጸን መግቢ፣ ከምኡውን እኹል ምንቅስቓስ ዘይምዝውታር ካብቶም ግኑናት ጠንቅታት ምዃኖም ኣብሪሆም። ብተወሳኺ ብቐጻሊ ሕክምናዊ መርመራ፣ ኩነታት ጥዕናኻ ምፍላጥ፣ ቅኑዕ ኣወሳስዳ መድሃኒት ምኽታል፣ ምትካኽ ሽጋራ ኣብ ህዝባዊ ቦታታት ዝኽልክል ፖሊሲ ተግባራውነቱ ምርግጋጽ፣ ኣብ ጠንቅታትን ሳዕቤናትን ዘይተመሓላለፍቲ ሕማማት ጎስጓስ ምሕያል፣ ኣብ ቦታ ስራሕ እኹል ናይ ድሕነት ረቋሒታት ምምላእ፣ ነዞም ሕማማት ዘጋድዱ ብስነ ፍልጠት ዘይድገፉ ኣገባብ ፍወሳ ምውጋድ ካብቶም ኣተኩሮ ዘድልዮም ምዃኖም ኣነጺሮም። ኣብ ክፍሊ ህዝባዊ ጥዕና ሓላፊ ኣሃዱ መርመራ ነባራት ዘይተመሓላለፍቲ ሕማማት ኣቶ ተስፋለት ወልደኣብ ንኤሪና ኣብ ዝሃቦ ሓበሬታ፣ እዞም ሕማማት ዳርጋ 70 ሚእታዊት ኣብ ዕለታዊ መነባብሮና ምስ እነዘውትሮ ንጥፈታት ዝተሓሓዙ ምዃኖም ጠቒሱ፣ ኣብ ሕብረተሰብና ንምክልኻሎም ዘኽእል እወታዊ ናይ ባህሪ ለውጢ ንምምጻእ ተራ ናይ ኩሎም ኣካላት ኣገዳሲ ከም ዝኾነ ሓቢሩ። ነበርቲ ምምሕዳር ከባቢ ሕርጊጎ ንኡስ ዞባ ባጽዕ ኣብ ምዕቃብ ስነ ህይወታዊ ብዙሕነት ኣገዳሲ ተራ ከም ዘለዎ ዝግለጽ ተኽሊ ሾራ ማለት ማንግሩቭ ኣብ ገማግም ባሕሪ ናይ ምግራብ ንጥፈታት የካይዱ ኣለዉ። ንሳቶም ንኤሪና ኣብ ዝሃብዎ ሓበሬታ፣ ብምትሕብባር ሚኒስትሪ ሃብቲ ባሕርን ምምሕዳር ከተማን ዝተወስደ ናይ ምግራብ ተበግሶ ብምምጓስ፣ ነቲ ከባቢ ናብ ሓምላይ ንምቕያር ዝካየድ ጻዕሪ ንምዕዋት ካብኣቶም ዝሕተት ከማልኡ ድልውነቶም ኣረጋጊጾም። ኣመሓዳሪት ምምሕዳር ከባቢ ሕርጊጎ ወይዘሮ ሓሊማ ዑስማን፣ ካብ 2002 ክሳብ 2004 ዝተሰላሰለ ንጥፈታት ምግራብ ሾራ ጽቡቕ ውጽኢት ኣመዝጊቡ እኳ እንተነበረ፣ ብሰንኪ ምትእትታው ሰብን ጥሪትን ከም ዝበረሰ ብምዝካር፣ ካብዚ ትምህርቲ ብምቕሳም ብሰፊሑ ተታሒዞምዎ ከም ዘለዉ ኣረዲኣ። እቲ ኣብ ገማግም ባሕሪ ዝካየድ ዘሎ ንጥፈታት ምግራብ ተኽሊ ሾራ፣ መቐጸልታ ናይቲ ኣቐዲሙ ኣብ ደሴታት ክትግበር ዝጸንሐ ስርሓት ምዃኑ ዝሓበረ ሓላፊ ጨንፈር ሃብቲ ባሕሪ ኣቶ ሳምሶም ዘካርያስ ብወገኑ፣ ማዕረ ማዕረ እቲ ኣብ ምግራብ ዝግበር ዘሎ ጻዕሪ፣ ንጥቕሙን ኣገዳስነቱን ዝምልከት ጎስጓስን ኣስተምህሮታትን ንህዝቢ ይወሃብ ከም ዘሎ ጠቒሱ፣ ነበርቲ ኣብ ምዕዋት ናይቲ መደብ ከምኡውን ኣብ ኣዘኻኺሩ። ገረብ ሾራ ኣብ ርእሲ እቲ ኣብ ምዕቃብ ስነ ህይወታዊ ብዙሕነትን ምክልኻል ፍግረ መሬትን ዘለዎ ኣበርክቶ፣ ከም መጽፈዪ፣ መፋረዪ፣ መዕቆብን መጽለልን ዓሳታት የገልግል። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ብጉዳይ ሓውሲ ደሴት ኮርያ ንምዝታይ ሎሚ 13 ሰነ ደቡብ ኮርያ ኣትዩ። ሚኒስተር ፖምፔዮ ብዛዕባ እቲ ጉዳይ ምስ ፕረዚደንት ደቡብ ኮርያ ሙን ጃኢን ከምኡውን ኣዘዝቲ ሰራዊት ኣሜሪካ ኣብታ ሃገር ርክብ ከካይድ ምዃኑ ተገሊጹ። ትማሊ 12 ሰነ ርክብ ዘካየዱ ፕረዚደንታት ኣሜሪካን ሰሜን ኮርያን ሓውሲ ደሴት ኮርያ ካብ ኒክሎሳዊ ኣጽዋር ነጻ ንምግባር ኣብ ዘኽእል ኣጠቓላሊ ሰነድ ከም ዝፈረሙ ዝፍለጥ ኮይኑ፣ ምብጻሕ ማይክ ፖምፔዮ ኣብ ደቡብ ኮርያ ብዛዕባኡ መብርሂ መብርሂ ንምሃብ ምዃኑ እዩ ዝሕበር ዘሎ። ሚኒስተር ጉዳያት ወጻኢ ጃፓን ታሮ ኮኖ እውን ምስ ሚኒስተር ፖምፔዮን ሰብ መዚ ደቡብ ኮርያ ንምዝታይ ከተማ ሶል ኣትዩ ከም ዘሎ ተፈሊጡ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ኣብ ደቡብ ኮርያ ዘካይዶ ዘሎ ምብጻሕ ድሕሪ ምዝዛሙ ንተመሳሳሊ ዕላማ ናብ ቻይና ከም ዘምርሕ ይቃላሕ ኣሎ። ኣብ መንጎ ፕሬዚደንትታት ዶናልድ ትራምፕን ኪም ጆንግ ኡንን ንጉዳይ ሓውሲ ደሴት ኮርያ ብዝምልከት ዝተኸተመ ምርድዳእ ኣብቲ ዞባ ንዘለዋ ከም ደቡብ ኮርያን ጃፓንን ዝኣመሰላ መሻርክቲ ኣሜሪካ ብቐጥታ ከም ዝጸልወን ይፍለጥ። መቄዶንያን ግሪክን ኣብ ስም ጸንሐን ንነዊሕ ዝቐጸለ ክርክር ክፈትሓ ከም ዝተሰማምዓ ቀዳማይ ሚኒስተር መቄዶንያ ዞራን ዛኢቭ ትማሊ 12 ሰነ ኣፍሊጡ። ቀዳማይ ሚኒስተር ዛኢቭ ኣብ ዝሃቦ ወግዓዊ መግለጺ በዚ ተበጺሑ ዘሎ ስምምዕ ሃገሩ መቄዶንያ ኣብ ሃገራዊ ይኹን ይቕሬታ፣ ኣብ ኣህጉራዊ ይኹን ክልተኣዊ ንጥፈታት ብሪፓብሊክ ሰሜን መቄዶንያ ክትጽዋዕ ምዃና ኣፍሊጡ። እቲ ዝተበጽሐ ዛኢቭ ሓቢሩ። ቀዳማይ ሚኒስተር ዞራን ዛኢቭ ብተወሳኺ ቋንቋ ሃገሩ ድማ ኣብ ውድብ ሕቡራት ሃገራትን ዜጋታቱን ሕጋዊ ኣፍልጦ ክረክብ ከም እተሰማምዑ ኣፍሊጡ ኣሎ። መቄዶንያ ኣብ ማሕበረሰብ ዓለም ክትልለየሉ ዝጸንሐት ሪፓብሊክ መቄዶንያ ዝብል ስም ናይ ሰሜናዊ ዞባ ግሪክ ስም እውን ብምዃኑ ግሪክ ታሪኻዊ ውርሻኣ ንምዕቃብን ካብታ ጎረቤት ሃገር ናይ መሬት እጀታ ሕቶ ከይለዓል ብምስጋእን ኣብ ሓያል ናይ ስም ክርክር ተጸሚዳ ከም ዝጸንሐት ጸብጻባት የመልክቱ። እዚ ናይ ስም ክርክር ንመቄዶንያ ኣብቲ ኣባል ኤውሮጳዊ ሕብረትን ኔቶን ንምዃን ከተካይዶ እትደሊ ጻዕሪ ዓቢ ዕንቅፋት ኮይንዋ ከም ዝጸንሐ እያ እትገልጽ። ዝኸበርኩም ሰማዕትና ዜና ንምዝዛም ኣርእስታቱ ክደግመልኩም። ሚኒስትሪ ጥዕና ኣብ ምክልኻል ዘይተመሓላለፍቲ ሕማማት ዓውደ ዘተ ወዲቡ። ኣብ ገማግም ባሕሪ ሕርጊጎ ምግራብ ተኽሊ ሾራ ብሰፊሑ ይካየድ ኣሎ። ጸሓፊ ጉዳያት ወጻኢ ኣሜሪካ ብጉዳይ ሓውሲ ደሴት ኮርያ ንምዝታይ ደቡብ ኮርያ ኣትዩ። መቄዶንያን ግሪክን ዝጸንሐን ናይ ስም ክርክር ክፈትሓ ተሰማሚዐን። ዜና ኣብዚ ይፍጸም።